ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ኣብ ናይ ሎሚ ቪድዮ ትሕዝቶና ብዛዕባ ፉል ኩልኹም ፈልጦ ዝግባኣና፣ ማለት ጥቕሙን ጉድኣቱን ዓቐኑን ትሕዝቶኡን መን ክወስዶ ኣለዎ መን ክወስዶ የብሉን ዝብልን ካልእን ክንድህስስ ክንፍትን ኢና። ሰናይ ጻንሒት። ፉል እንታይ እዩ? ፉል ኣብ ተሪር ቅርንፊት ዝተዓጽወ ዝብላዕ ዘርኢ ኮይኑ፣ ብጣዕሙን ጸዓቱን መኣዛታቱን ድማ ዋጋ ዘውህቦ እዩ። ከምኡ እውን ብተፈጥሮ ድሉው ዝኾነ ዕሹግ ጸዓትን መኣዛታትን ዝውንን እዩ። ኣብ ካልኣይ ነጥቢ እንሪኦ ጥቕሚ ናይ ፉል ንኣካላትና እንታይ እዩ? ቀዳማይ፣ ጸዓት ንምዕባይ። ፉል ካሎሪ ዝበዝሖ ኮይኑ፣ ጥዕና ዘለዎ ስብሕን ፕሮቲንን ንነዊሕ ዝጸንሕ ጸዓትን ይህበና። ካልኣይ፣ ንጥዕና ልቢ። ኦሜጋ 3 ስብሒ ኣሲድ ከምኡውን ሞኖኣንሳቹሬትድ ስብሒ ንሕማቕ ኮሌስትሮል ይቕንሱልና። ሳልሳይ፣ ንስራሕ ሓንጎል። ፉል ብዝውንኖም ቫይታሚን ኢን ፎሌትን ኦሜጋ 3ን ንዝኽርን ትኩረትን ይድግፉልና። ራብዓይ፣ ኣብ ምሕደራ ክብደትን ሰብነትን ዘለዎ ተራ እዩ። ኣብ ፉል ዝርከብ ፋይበርን ፕሮቲንን ዝጸገብና ኮይኑ ክስምዓና ይገብር እሞ፣ እዚ ከዓኒ ልዕሊ ዓቐን ካብ ምብላዕ ክንውገድ ይሕግዘና። ሓምሻይ፣ ንቆርበትን ጸጉርን ይጠቅም። ኣብ ፉል ዝርከቡ ቫይታሚን ኢ፣ ዚንኮ ከምኡውን ጥዑይ ስብሒ፣ ጥዑይ ቆርበትን ድልዱል ጸጉርን የደንፍዑ። ሻድሻይ፣ ንጥዕና ኣዕጽምቲ። ማግኔዝዩም፣ ካልሲየም ከምኡውን ፎስፎረስ ንኣዕጽምቲ የደልድሉ። ሻውዓይ፣ ንደገፍ ምክልኻል ሕማም። ሰሊኒየምን ዚንኮን ንሕማም ምክልኻል ዓቕሚ ምዕባይ ኣዝዩ ልዑል ዝኾነ ተራ እዩ ዘለዎም። ፉል ብተወሳኺ ኣብ ምቁጽጻር ሽኮር ደም ክሕግዘና ይኽእል እዩ። ማለት ቀስ ብቐስ ካብ ፉል ሓይሊ ክምንጭ ከሎ፣ እዚ ኸኣ ንሕማም ሽኮር ንምሕዳር ይሕግዝ እዩ። ኣብ ሳልሳይ ነጥቢ ፉል እንታይ ትሕዝቶ ኣለዎ? ማለት እንታይ ቫይታሚናት ወይ ከዓ ማዕድናት ኣለዎ? እዚኣቶም ከ ኣብ ኣካላትና እንታይ ተራ ኣለዎም ንርአ። ፉል ከም ዝፍለጥ ኣዝዩ ሃብታም ዝኾነ ትሕዝቶ እዩ ዘለዎ። ገለ ካብኣቶም ንምጥቃስ፣ ቀዳማይ ቫይታሚን ኢ፣ ጸረ ኦክስጅን ኮይኑ ንዋህዮታት ካብ ጉድኣት ይከላኸለሎም። ቫይታሚን ቢ፣ ቫይታሚን ቢ ንመታቦሊዝም ጸዓትን ንስራሕ ሓንጎልን የደንፍዑ። ማግኔዥዩም ንጭዋዳታት የዛንዮምን ንጥዕና ነርቭ ይድግፍን። ዚንኮ ንሕማም ምክልኻልን ምሕዋይ ቁስልን የደንፍዕ። ሰሊኒየም፣ ሰሊኒየም ሓያል ጸረ ኦክስጅን እዩ። ከምኡ እውን ካልሲየምን ፎስፎረስን ንምሕያል ዓጽሚ ኣዝዮም ኣገደስቲ እዮም። ሓጺን ኣብ ደም ንዝርከብ ኦክስጅን ንምጉዓዝ ዝሕግዝ ባእታ እዩ። ፖታሽዩም ንምዕሩይነት ጸቕጢ ደምን ማይን ይሕሉ። ዝተፈላለየ ዓይነት ፉል ከም ዘሎ ዝፍለጥ ኮይኑ፣ ነፍሲ ወከፎም ዝተፈላለዩ ፉላት ከዓኒ ነናቶም ፍሉይ ዝኾነ ትሕዝቶ ኣለዎም። ንኣብነት፣ ኣልሞንድ ብቫይታሚን ኢ ኣዝዩ ድሃፍተመ እዩ። ዋልናት ብኦሜጋ 3 ኣዝዩ ድሃፍተመ እዩ። ካሾው ልዑል ትሕዝቶ ናይ ማግኔዝዩም ኣለዎ። ከምኡውን ፒስታቾ ብB6 ኣዝዩ ድሃፍተመ እዩ። ራብዓይ ነጥቢ ልዒልና እንዛረበሉ፣ ፉል ብብዝሒ እንተ ደኣ ወሲድና ጎናዊ ሳዕቤን ክህልዎ ይኽእል ዶ? ፉል ንጥዕናና ኣዝዩ ሰፊሕ ዝኾነ ረብሓ እኳ ዝህበና እንተኾነ፣ ልዕሊ ዓቐን ምስ ዝኸውን ግን ጎናዊ ሳዕቤናት ክህልውዎ ተፈጥራዊ እዩ። ስለዚ ኸኣ እቶም ጎናዊ ሳዕቤናት ንብሎም እዞም ዝስዕቡ እዮም። ቀዳማይ፣ ክብደት ሰብነት ምውሳኽ። ልዑል ካሎሪ ስለ ዘለዎ ብቕልጡፍ ከኣ ክብደት ክንውስኽ ንኽእል። ካልኣይ፣ ኣብ ጉዳያት ምሕቓቕ መግቢ እዩ። ውጽኢት ናይቲ ልዕሊ ዓቐን ዝበላዕናዮ ፉል ጽሕጊ ኣብ ምሕቓቕ መግቢ ጸገም ወይ ከኣ ተምላስ ከስዕበልና ይኽእል። ሳልሳይ፣ ጸጸር ናይ ኩሊት። ልዑል ትሕዝቶ ናይ ኦክሳሌት ዘለዎም ፉል፣ ማለት ከም በዓል ኣልሞንድ፣ ናይ ጸገማት ጸጸር ኩሊት ክውስኹ ይኽእሉ እዮም። ራብዓይ ከኸትሎ ዝኽእል ሳዕቤን ኣለርጂ እዩ። ኣብ ገለ ሰባት ክብድ ዝበለ ናይ ኣለርጂ ፉል ከስዕበሎም ይኽእል እዩ። ኣብ ሓምሻይ እነልዕሎ ነጥቢ፣ ፉል ኩሉ ሰብ ክበልዖ ይኽእል ድዩ ዋላስ ክወስድዎ ዘይክእሉ ኣለዉ እዮም? ኩሉ ዝበዝሐ ሰብ እኳ ክወስዶ ዝኽእል እንተኾነ፣ ገለገለ ሰባት ግን ካብ ምውሳዱ ክቑጠቡ ዘለዎም ኣለዉ። ቀዳማይ ግን እቶም ክወስዱ ዝኽእሉ ንርኣዮም። ኣብ ዝተፈላለየ ነገራት ዝነጥፉን ዝሰርሑን፣ ማለት ከም ተምሃሮን ሰብ ሞያን እንተወሰድዎ ፉል ኣዝዩ ጽቡቕ እዩ። ምኽንያቱ ንሓይሊ ሓንጎልን ትኩረትን ኣዝዩ ውጽኢታዊ ስለ ዝኾነ። ኣትሌታት ንቕልጡፍን ተንቀሳቐስነትን ጸዓት። ሕማም ልቢ ዘለዎም ሰባት፣ ምኽንያቱ ፉል ንኮለስትሮል ስለ ዘመሓይሽ፣ ከምኡውን ነፍሰ ጾራት፣ ፎሌትን ሓጺንን ንኣዴታትን ህጻናትን ስለ ዝድግፍ፣ ብተወሳኺ ሕሙማት ናይ ሽኮርያ ንምርጋእ ሽኮር ደም ይጠቕሞም። ፉል እንተዘይወሰዱ ዝምረጸሎም ሰባት ከኣ እዞም ዝስዕቡ እዮም። ናይ ፉል ኣለርጂ ዘለዎም ሰባት፣ እቶም ናይ ኩሊት ጸጸር ወይ ሽንቲ ሓሞት ጉዳይ ዘለዎም ሰባት፣ እዚ ኸኣ ብሰንኪ ኦክዛሌት ማለት እዩ። ልዕሊ ዓቐን ክብደት ዘለዎም ሰባት፣ እዚኦም ብመጠን እንተበልዑ ወይ ከዓ ተወሰዱ እዩ ዝምከር። ከምኡ እውን ናይ ምሕቓቕ መግቢ ተነቃፍነት ዘለዎም ሰባት እዮም። ከም ሻድሻይ ነጥቢ እነልዕላ ኸኣኒ መጠን ንወስዶ ፉል ብደረጃ ዕድመ ይፈላለ ድዩ? እወ፣ ይፈላለ እዩ። እቶም ንወስዶም ዓቐናት በብደረጃ ዕድሜና ኸኣ እዞም ዝስዕቡ እዮም። ህጻናት ማለት ካብ 4 ክሳብ 12 ዓመት ዘለዉ መዓልታዊ ኣስታት 15 ግራም እንተወሰዱ እኹል እዩ። ከምኡውን መንእሰያት ማለት ካብ 13 ክሳብ 18 ዓመት ዘለዉ መዓልታዊ ካብ 20 ክሳብ 25 ግራም፣ ዓበይቲ ካብ 28 ክሳብ 30 መዓልታዊ እኹል እዩ። ከምኡውን ናይ ኣረጋውያን ተመሳሰልቲ ምስ ናይ ዓበይቲ ኢልና ዝገለጽናዮ ማለት ካብ 28 ክሳብ 30 ግራም እንተወሰዱ እኹል እዩ። ኮይኑ ግን እቶም ዝወስድዎም ዓይነት ናይ ፉል ካሾ ወይ ኣልሞንድ እንተኾኑ ብሉጽ እዩ። ከም ሻውዒት ነጥቢ ኸኣ ፉል ብኸመይን መኣስን እንተወሰድናዮ እዩ ዝበለጸ? ንግሆ ዝበለጸ ግዜ እዩ። ኣብ ባዶ ከብድና ዝተኣልከ ኣልሞንድ ወይ ዋልኖት ምውሳድ ንሓንጎልናን ጸዓትናን የዕብዮ እዩ። ካልኣይ፣ ኣብ ቅልል ዝበለ ምግቢ እንወስደሉ ግዜ ኣብ ክንዲ ዘይጠቕሙና ምግብታት ንበልዕ ብኣጻብዕ ዝቑጸሩ ፉል ምውሳድ ንዕኦም ክትክኦም ይኽእል እዩ። ቅድሚ ምድቃስና፣ ዓይነታት ዋልናትን ፒስታን ፉል ሜላቶኒን ስለ ዘለዎም ድቃስ ከመሓይሹ ይኽእሉ እዮም። ምስ ጸባ ወይ ርግኦ ሓዊስና ኣብ ንወስዶ ግዜ ከኣኒ ትሕዝቶ ናይ ፕሮቲን የዕብይዎ እዮም። ኣሊኽና ኣብ ንወስደሉ ግዜ ከኣኒ ንስርዓተ ምሕቃቕ የቀለልናን ከምኡ ነቲ ትሕዝቶ ናብ ኣካላትና ብቐሊሉ ክሰርጽ ይኽእልን። ኣብዚ ከም ነጥቢ ክንሕዞ ዘለና፣ ብዝሒ ሽኮር ወይ ጨው እንተዘይተጠቐምና ተመራጺ፣ ከምኡ እውን ኣብ ውሑስ ቦታ ከነቕምጦ ኣለና። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናይ ንዓኹም።